እተን ጓልቴ ሰዓ ዓመት ፈረንሳዊት ሽማግለ እዘን ብዙሕ በጽሓን ሓታትን ዘይብለን ሽማግለ ሰበይቲ ኣብ መበል 9 ዓመት ዕድሜአን ደጊም ኣሪገ እዛ ሃገርገር ዝብል ገዛ እንታይ ከይዓብሰለይ ሸይጠ ክሳብ ብህይወት ዘለኹ ሓንቲ ዓቕመይ ዝኾነት ገዛ ተኻሬ ብዋጋ ናይቲ ገዛ ኣብ ዕርጋኒ ዝደልዮ እንዳዓደኩ ምቹእ ህይወት ዘይነበረሉ ብምባል ገዛኢ ኣብ ምንዳይ እንዳሃለዋ ምስ ሓደ ጠበቓ ተራኸባ። እቲ ጠበቓ ኣንድሬ ፍራንኮዝ ራፍራይ ይበሃል። ሽዑ ናይተን ዓባይ ሰበይቲ ዕድመ ምድፋእ ምስተዓዘበ ነቲ ገዛ ክገዝኦ ከም ዝደሊ ብምግላጽ ቀሪቡ ከዘራርበን ጀመረ እሞ ብኸምዚ ዝስዕብ ገይሩ ከረድአን ፈተነ። ኣብ መበል 9 ዓመት ዕድሜኽን ኣብዚ ዘለኽንኦ ዕርጋንን ድኻምን ኮንክን ነዚ ቤት ምሸጥ ክንኦ ካልእ ገዛ ምክራይ ግድን ስለ ዝኾነክን እተዕቁባሉ ካልእ ቤት ንምንዳይ ብዙሕ ኮለልን ከርተትን ምባል ኣየድልየክንን ክሳብ ብህይወት ዘለኽን ኣብ ዝነዊሕ ዝተቐመጥክናሉን ዝለመድክንኦን ገዛእ ቤትክን እትጸንሓሉ ሓደ መንገዲ ከሪአክን ኣነ ነዚ ገዛኽን ጠቕሊለኻ ምግዛእ ወርሕ ወርሕና መጻኹ $2500 መነባበሪኽን ክኸፍለክን ክሳብ እግዚኣብሔር ዝፈቐደልክን ጊዜ ክሳብ ብህይወት ዘለኽን ነዚ ዝተቐስክዎ መጠን ገንዘብ ማለት $2500 ወርሓዊ ብዘይ ምቁራጽ ክኸፍለክን ክጸንሕ እሞ ድሕሪ ሕልፈተ ህይወትክን ግን ነዚ ገዛ ንዓይ ከተወርሳኒ ፈቃደኛ እንትኾንክን ነዚ ዘረጋግጽ ሰነድ ምፈራርም ይብለን እሞ እተን ጓል 9 ዓመት ሽማግለ ጄን ካልመት ብሓሳቡ ተሰማሚዐን እቲ ጠበቓ ወርሓዊ $2500 ክኸፍለን ምሰን ብጊደአን ነቲ ገዛ ከውርሶ ተሰማሚዖም ፈረሙ። እተን ኣዝየን ኣሪገን ዝነበራ ሰበይቲ ጄን ካልመት ወይ ብዕድመ ወይ ብሕማም እቲ ውዕል ካብ ዝተፈጸመሉ ዕለት ጀሚሩ ድሕሪ ወርሒ ይኹን ድሕሪ 6 ወርሒ ወይ እውን ድሕሪ ዓመት ንዝሞታ እቲ ጠበቓ ነቲ ኣብ ማእከል ፓሪስ ዝርከብ ምልኩዕን ሰፊሕን መንበሪ ገዛ ክወርሶ ግድን ይኸውን ማለት እዩ። ኮይኑ እምበኣር እቲ ውዕል ተፈጺሙ ድሕሪ ምፍርራ ሓልትን ከልብን ከይፀዋዕኻዮም ይመፁ ከም ዝበሃል ወርሓ ኣኸለት እሞ ከም ውዕሉ መሰረት $2500 ከፈለ። እንተኾነ እተን ሰበይቲ ልክዕ ከምታ ቅድሚ ወርሒ ዝነበራ ጥዕነአን ንቕሓተን መንፈሰን ኣብ ጽቡቕ ኩነታት ነይሩ። ብኸምዚ ጊዜ ቀጸለ እሞ ብ6 ወርሒ እናተመላለሰ ገንዘበን ምኽፋል ቀጸለ። ወይዘሮ ጄን ኣብ ዕርጋነን ብዝደርብየለን ሰብ ዝፈትውኦ ዋይንን መግብን እንዳተቋደሳ ኣብ ዝፈትውኦ ቤተን ኮይነን ዕርጋነን ብምቾት እንዳስተመቓራ ማዕሚእወን ብሰላም ክነብራ ጀመራ። ብኸምዚ ዓይነት ኩነታት ዓመት ሓሊፉ 2 ዓመት ኮይኑ ወያው ራሲ ከምታ ውዕሉ መሰረት ወርሒ ወርሒ እናመፀ ክፍሊቱ ምኽፋል ኣየቋረፀን። ናይተን ሰበይቲ ድኻም ዕርጋንን ዕቤትን ብዕድመ ምድፋእን ኣብ ግምት ብምእታው ክንደየናይ ነዊሕ ከይጸንሓ ቁሩብ ገንዘብ ምሰውጻኹ ወራሲ ናይቲ ምልኩዕን ፈረስ ዘጋልብ ሰፊሕ ካንሸሎ ዘለዎ ዘመናዊ ቤትን ወናኑ ኮይነ እፎይለ ሙርታሕ ክነብር ኢሉ ዝሓሰበ ጠበቓ ከም ግምቱን ሓሳቡን ዘይኮነ ወርሓዊ ፈትዩን ረድዩን ብፍቓዱ ብዘውፅኦ ሕጊ ተቐይዱ ዝተወዓዓሎም መጠን ገንዘብ እናኸፈለ 5 ዓመት 6 ዓመት 7 ዓመት 8 9 እናበለ 10 ዓመት ኮይኑ እዘን ሽማግለ ሰበይቲ መመሊሰን እንዳሰወዳ ጥዕና ሂብዎን ሕጂውን ብህይወት ኣለዋ። ወዮ ሓላሚ ጠበቓ ከም ቃሉን ውዕሉን መሰረት ወርሒ ብዝኣኸለት መጠን ሓንቲ መዓልቲ ከይሕለፈ እናኸፈለ 20 ዓመት ሓሊፉ 25 ዓመት ኮይኑ ኣብዚ እዋን እዚ ግን እቲ ሰብ ንዓመታት ዝኸፈሎ ገንዘብ ካብቲ ናይቲ ገዛ መሸጥ ዋጋ ንላዕሊ ዛይዱ ተረኺቡ። እቲ ወዲ 50 ዓመት ከሎ ንዝረኸበን ጓል 9 ዓመት ሽማግለ ብሓደ ጊዜ ነቲ ገዛ ካሽ ከፊልካ ከም ምግዛእ ወርሓዊ ክንዲ ዝናኸፈልኩ እንተጸኒሐ ሎሚ ጽባሕ ትብል ዘላ ሰበይቲ ስለ ዝኾነት ብውዕድ ክፍሊት ዓብ ገዛ ክውንን ዝብል ሓሳብ ሒዙ ብጉርሕ ዝተቐመመ ውዕል ክፍጽም ከሎ ክንደየናይ ከይጸንሓ ካብ ዝብል ሓሻ ተንኰላውን ናይ እግዚኣብሔር ኣሰራርሓ ካብ ዘይምፍላጥን ዝነቅል ስሱዕን ዕባራ ጉርሑን ዝዘውሩ እዩ። ጠበቓ ሆየ እቲ ዝሓሰቡ ከይኮነ ተሪፉ ኣንጻሩ እቲ ዓባይ ሰበይቲ መበል 116 ዓመተ ልደተን ኣብዒለን ኣብቲ ዓመት
እቲኣኻ ባዕሉ ብዝመሃዞ ሕግን ውዕልን ተገዲዱ ዘይፈልጠን ሽማግለ ክጥውር ዝነበረ ጠበቓ ኣብ መበል 76 ዓመት ዕድሚኡ ነተን ሰበይቲ ቀዲምዋ ካብዚ ዓለም ብሞት ተፈልዩ። ኣይገርመኩም? ሞተን እናሓለመ 26 ዓመት ቀሊቡ ገዝአን ከይወረሰ ዋላ እቲ ገዛ ናተን ኮይኑ ክተርፍ ኣይገርመኩም? ናይ ሞትኩም መዓልቲ ዝፃባበ ጸላኢኹም ቀለብኩም ክሰፍር መፈንጠራ ዘዳለወልኩም ሰብ ናይ ቀለብኩም ኣቕራቢ ኮይኑ ክተርፍ ከሉ ሓወይ ናይ ሰብ ንብረት ኣይትመኑ ሓፍተይ ናይ ሰብ ገንዘብ ኣይትመኑ ኣብ ልዕሊ ማንም ጎራሕ ኣይትኹን ካባኺ ብላዕሊ ጠቢብን ኩሉ ዝፈልጥን ኩሉ ክገብር ዝኽእል እግዚኣብሔር ዝበሃል ጎይታ ልዕሊ ኩሉ ዝኾነ ኣብ ዝፋኑ ስለ ዘሎ እዘን ሽማግለ እዚአን ብዝተረጋገፀ ናይ ልደት ሰርቲፊኬት ናይ ዓለምና ናይ ነዊሕ ዕድመ በዓልቲ ጸጋ ዝኾና ወይዘሮ ጄን ካልመን ድሕሪ እዚ ኩሉ ፍጻመ ንተወሳኺ 6 ዓመታት ጸኒሐን ዕድመ ጸጊመን ኣብ መበል 122 ዓመት ዕድሚአን ኣብ 1997 ካብዚ ዓለም ብሞት ተፈልዩ። ዝገርም ዛንታ ተፈጸመ።